ድምፂ አሰና እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ አሰና እዩ። ስርዓት ግደፍ ቀጠርን ሱዳንን ስርዓቱ ንምፅባእ ይንቀሳቀሳ ምህላው እንድሕር ምግላፁ ስርዓት ሱዳን ኣሉታዊ ግብረ መልሲ ሂቡ። ስርዓት ግደፍ 22 መጋቢት 2018 ኣብ ዘውፅኦ ጋዜጣዊ መግለፂ ቀጠርን ሱዳንን ስርዓቱ ንምፅባእ ይንቀሳቀሳ ምህላው እንድሕር ምግላፁ ስርዓት ሱዳን ትማሊ 24 መጋቢት ተመሳሳሊ መግለፂ ብምውፃእ ኣሉታዊ ግብረ መልሲ ሂቡልሎም። እቲ ሱዳን ኣብ ወታደራዊ ማዓስከር ሳዋ ብሓገዝ ግብፃውያን ኣማኸርቲ ተቃወምቲ ሱዳን ትዕልም ከም ዘላ ብምጥቃስ ቅድሚ ኣስታት 2 ወርሒ ንዘካየደቶ ዶባት ናይ ምዕፃው ስጉም ትስዒቡ ስርዓት ግደፍ ብማዕከናት ዜንኦ ዝዘርግሖ ሓፂር መግለፂ ቃል ንቓሉ ከምዚ ይብል። ሚኒስትሪ ዜና ንሓንካሪ ንጥፈታት መንግስቲ ቀጠር ዘቃልዕ መግለፂ ኣውፅኡ ምሉእ ትሕዝቱ ይስዕብ። መግለፂ ሚኒስትሪ ዜና ድራማ ግብፂ ኣብ ሳዋን ናይ ሱዳን ዶብ ምዕፃውን ምኽፋትን ዘየስደመመ የለን። እቲ ፅውፅዋይ ግን ኣብኡ ዝውዳእ ኣይኮነን። ዝኽርታት ምምሓው ቅዲ ወይ ፋሽን ኮይኑሉ ኣብ ዘሎ መዋእል ሰማዕን ተዓዛብን ምእንቲ ከዝተብህል ፀፀኒሕካ ሓቅታት ምንጋር ኣይፅላእን እዩ። ኣብ መወዳእታ ወር ሓደ ጥሪ ቅድሚ ኣስታት ክልተ ኣዋርሕ ሃገረ ቀጠር ነቲ ብደገፍ ኢማራት ካብ ኤርትራ ክመፅእ ዝኽእል መጥካዕቲ ንምግጣም ንዕጡቕ ሓይልታት ሱዳን 3 ሚግ ዝዓይነተን ነፈርቲ ህያብ ሂባ ኣብ ከሰላ ኣሰሊፋተን። ኣብረርተን ከዓ 2 መኮንናት ቀጠርን ሓደ ኢትዮጵያውን እዮም። ነቶም ኣብረርትን ተልእኮታቶምን ዘመሓድር ከዓ ክፍሊ ድሕነትን ስለያን ኣምን ወሙኸባራት ሱዳን እዩ። ኣብ መጀመርያ ወርሒ ለካቴት ወርሒ 2 ቅድሚ ኣስታት 6 ሳምንቲ ሰዓብቲ ናይቲ ብመሓመድ ጅምዓ ዝፍለጥ እስላማዊ ሰባኺ ዝርዝር ኣስማት ኣሎ ካብ ከሰላ ብልዑል ምስጢራውነት ፖለቲካውን ወታደራውን ንጥፈታቶም ከሰላሰሉን ንኣባላቶም ክዕልሙን ምእንቲ ኣብ ለጋስ ቦታ ቤት ፅሕፈት ከፊቶም ምወላ ኣባላቶምን ንጥፈታቶምን ካብ ኤምባሲ ቀጠር ኣብ ካርቱም እዩ። ኣጋያሽን ዓላምን ከዓ ክፍሊ ድሕነትን ስለያን ሱዳን እዩ። ኣብ መእተዊ ናይዚ ሒዝናዮ ዘለና ወርሒ ኣብ ዝሓለፈ 3 ሳምንቲ ቢሉ ማለት እዩ ኣምባሳደር ቀጠር ኣብ ካርቱም ራሽድ ብን ዓብድራሕማን ኣልኑዕየሚ ዝመርሖ ጉጅለ ወተሃደራዊ መኮንናት ቀጠር ኣብ ዶብ ከሰላ ዘሎ ፀጥታዊ ኩነታትን ነቲ ኣብ ዝቕረባ እዋን ዝቆመ ሃገረ ቀጠር እትምውሎን ክፍሊ ድሕነትን ስለያን ሱዳን ዝከታተሎን ብስም ኣካል ሓበራዊ ምክልኻል ኣድፋዕ ኣልሙሽተረክ ሱዳንን ኢትዮጵያን ዝፍለጥ ናይ ኢትዮጵያን ሱዳንን ወተሃደራዊ ኣህዱታት ዝቆምዎ ሓይልታት ንምዕዛብን ዑደት ፈፂሙ። እዚ ኩሉ ሃለኽለኽ ንሃገረ ቀጠር መድለያ ዶ ጥራይ ንብል። ሚኒስትሪ ዜና 22 መጋቢት 2018 ኣስመራ። እቲ ናይ ህግደፍ መግለፂ ከሕልፎ ዝተደለየ መረዳእታ እስላማዊ ጥሩፍነት ናብ ኤርትራ ንምትእተው ይሰርሓለዋ ማለት ምዃኑ ዝእምት እኳ እንተኾነ ብቐጥታ ኣይገለፆን። በንጻሩ ንመግለፂኡ ብሕቶ እዩ ዛዚምዎ። ከም ግብረ መልሲ ናይ ዝኽስ እዚ ስርዓት ሱዳን ትማሊ 24 መጋቢት 2018 ብመንገዲ ሚኒስትሪ ጉዳያት ወፃኢኡ ኣብ ዘውፅኦ መግለፂ ነቲ ናይ ምፅባእ ስጉምቲ እኳ እንተ ክሓዶ ንህላወ ናይቶም ህግደፍ ኣብ ከሰላ ኣለዉ ዝብሎም ዘሎ ባእታታት ምንጻጉን ምእማኑን ግን ካብ መግለፂኡ ንጹር ኣይኮነን። ነዚ ኣመልኪቱ ሱዳን ትሪቡን ከም ዝሓበሮ ኣፈኛ ሚኒስትር ጉዳያት ወፃኢ ሱዳን ጋፍር ሱሚ ቱቱ ኣብ መግለፂኡ እቲ ብሚኒስትሪ ዜና ኤርትራ ዝተዘርግሐ ክሲ ጭቡጥ ኣይኮነን፣ ከሰላ እንኮላይ ነቶም ኣብ ሱዳን ክነጥፉ ዝተፈቕደሎም ንናይ ወፃኢ ዲፕሎማስያዊ ልኡኻት ንኹሉ ክፍቲ ከም ዝኾነት የዘኻኽር ኢሉ መንግስቲ ሱዳን ምስ ጎረባብቱን መሓዙት ሃገራትን ጽቡቕ ጉርብትናን ኣብ ውሽጣዊ ጉዳያት ሕድሕድ ጣልቃ ናይ ዘይምትእትታውን ፖሊሲ ከም ዘለዎ ከም ዘዘኻኸረ እውን እቲ መርበብ ሓበሬታ ይጠቅስ።
سرعات هجدف اب مغلطي و بسودانن قطرن زدقف اب كبابي كسلا سعابتو السلطون زلو اسلاماو سباخي كبل بشفونو زتقاسو محمد جمعة ايرتراو مخانقا اتي ناي سودان تريبون زينا يأمد ቀድም ለውሚ ስርዓት ግደፍ ነዚ መሐመድ ጁምዓ ዝበሃል እስላማዊ ሰባኺ ቀጠር ንንጥፈታቱ ብመንገዲ ቴሌቪዥን አልጀዚራ ተዋዓዋዓሉ ከምዘላ ወቂሱ እኳ እንተነበረ ሱዳንን ቀጠርን ተዋሂደን አንጻር ስርዓቱ ይንቀሳቀሳ ምህላውን ብከም ዝኣመሰለ መልክዕ ምግላጹ ናይ መጀመርያ ምዃኑ ሱዳን ትሪቡን የገንዝብ ኣብዝሓለፈ ጥሪ ብምስግሳግ ኤርትራን ግብፅን ቀጨውጨው ዝበሎ ስርዓት ካርቱም ክልትኤን ሃገራት ስሙ ብወግዒ ዘይተገልጸ ተቃዋሚ ሱዳን አብሳዋይ ሰልጥና ምህላውን ብምክሳስ አሸሓት ሰራዊት ሱዳን ናብ ዶባ ተዋፊሩ ምስ ኤርትራ ዘዋስኖ ዶባ ተዓፂዎ ከም ዝነበረ ይዝክር እቲ ምስ ኢትዮጵያ ኣብ ናይ ኩናት ሃዋህው ዝርከብ ካብ ዓለሙን ተነፂሉ ዘሎ ስርዓት ኢሳያስ ኣብ ሰነ 2017 ምስ ቀጠር ዝነበሮ ጥቡቕ ዝምድና ገዲፉ ምስተን አንጻር ቀጠር ደው ዝበላ ስዑድ ዓረብ ግብፂ ሕቡራት ኢማራት ዓረብን ባሕሬንን ከም ዝወገነ ይፍለጥ መንግስቲ ሱዳን በአንጻሩ ነታ እዘን ኣርባዕተ ሃገራት ማእከላይ ምብራቕ ንእስላማውያን ባእታታትን ኢራንን ከም እትሕግዝ ብቐጻሊ ዝኸስአ ቐጠር ጥቡቕ ዝምድና ኣለዎ እዋናዊ ዜና ኣብዚ ይፍጸም።